ሃሌሉያ፣ እግዚኣብሔር ስሙ ይባረኽ። ኣምላኽና ዓብዪ እዩ። ኣሜን። ወእግዚኣብሔር ዘስማዕካኒ ሰማዕኩ፣ ፈራህኩ እውን። ወእግዚኣብሔር ንዕዮኻ ኣብ ማእከል ዓመታት ህያው ግበሮ። ኣብ ማእከል ዓመታት ኣፍልጦ፣ ብቁጥዓ ኸዓ ምሕረት ዘክር። ህዝብኻ ብኣኻ ክሕጎስሲ መሊስካ ዶ ህይወት ኣይክትህበናን ኢኻ? ጎይታ፣ ጸጋኻን ምሕረትካን ደጊፍና ኣብ ቤትካ ክንእከብ፣ እግዚኣብሔር ስጉምትና ኣጽኒዕካ ናብዚ ቦታ ዘምጻእካና ንስኻ ምዃንካ ንእመን ኣለና። እግዚኣብሔር፣ ንስኻ ዘይፈቐድካሉ፣ እግዚኣብሔር፣ ንስኻ ዘይደገፍካዮ፣ እግዚኣብሔር፣ ብዘይ ደገፍካ፣ እግዚኣብሔር፣ ሰብ ሓንቲ ክገብር ከም ዘይክእል ንፈልጥ ኣለና። ብምሕረትካን ደገፍካን ብጸጋኻን፣ እግዚኣብሔር፣ ከም ዝተኣከብና ንእመን ኣለና። እግዚኣብሔር፣ ስለ ምሕረትካ ነኽብረካ ኣለና። እግዚኣብሔር፣ ሕጂ ኸዓ ተኣኪብና ኣለና። የዒንቲ ነፍሲ ወከፍና ናባኻ ይጥምታ ኣለዋ። ተስፋና ንስኻ ኢኻ። እግዚኣብሔር፣ ቃል ክትልእኸልና፣ እግዚኣብሔር፣ ከተንስኣና፣ እግዚኣብሔር፣ መገድኻ ከተፍልጠና፣ የዒንቲ ነፍሲ ወከፍና ናባኻ ጥራይ ይቋመታ ኣለዋ። ወእግዚኣብሔር፣ ንስኻ ድማ ተዛረበና። ወእግዚኣብሔር፣ ከምቲ ኣብ ማእከልና ዝጸናሕካ፣ እግዚኣብሔር፣ ሕጂ እውን፣ እግዚኣብሔር፣ ክብሪ ወሲኽካ ኣብ ማእከልና፣ እግዚኣብሔር፣ ክትከውን እሞ ቃልካን መንፈስ ቃልካን ከተፍስስ፣ ወእግዚኣብሔር፣ ንዓኻ ንጽውዓካ ኣለና። ወእግዚኣብሔር፣ ንስኻ ኣብ ማእከልና ግዛእ። እግዚኣብሔር፣ ናይ ቃልካ በዓል ስልጣን ንስኻ ኢኻ፣ ንቃልካ ትፈልጦ ንስኻ ኢኻ። ሚስጢርካ ምሳኻ እዩ ዘሎ እሞ፣ እግዚኣብሔር፣ ንስኻ ኣብ ማእከልና ኮይንካ ተዛረበና። እግዚኣብሔር፣ ንስኻ ንልቢ ነፍሲ ወከፍና ንስኻ ተዛረቦ። ርትዓና ንስኻ እግዚኣብሔር። ጎይታ፣ ካብ ክንመጽእ ከለና ክንዋጽእ ከለና እግዚኣብሔር ሓደ ለውጢ ክትገብረልና እግዚኣብሔር። ጎይታዬ፣ ክንወጽእ ከለና እግዚኣብሔር ሓደ ስጉምቲ ናባኻ ወሲኽና ቀሪብናካ ክንወጽእ ደግፈና። እግዚኣብሔር ኣቦ፣ ምንጪ ኩሉ ጽቡቕ ኣቦ ብርሃናት ንስኻ ኢኻ እሞ፣ ስለ ዝጸናሓና ግዜ ኩሉን ብሕጂ ዝህልወና ግዜ ኩሉን ክብሪ ዝግባኣካ ንስኻ ኢኻ። ሚስጢሩ በይንኻ ኢኻ። ክብሪ ንበካ ኣለና በቲ ተፍቅሮ ወድኻ የሱስ ክርስቶስ ስም። ኣሜን። ንጎይታ ክብሪ ሃብሮ፣ ክብሪ ንኣምላኽ ይኹን። እግዚኣብሔር ይመስገን፣ እንኳዕ ደሓን መጻኹም። ሎማዓንቲ ድማ ገለ ክፋል ምንቕቓሕ ዝብል፣ ክሳብ ጎይታ ኣብ ልብና ኣብ ናብራናን ዝልውጠና ክንመሃሮ ኢና። እዚ ምንቕቓሕ ዝብል ነገር መዘከርታ ምእንቲ ክኾነና፣ ምናልባት ዕንባቆም እንታይ ኢሉ? ፍርዲ ምስ ኮነ፣ ምናልባት ወእግዚኣብሔር ዘስማዕካኒ ሰማዕኩ ፈራህኩ እውን፣ ወእግዚኣብሔር ንዕዮኻ ኣብ ማእከል ዓመታት ህያው ግበሮ፣ ኣተንስኣዮ፣ መሊስካ ትንፋስ ሃቦ፣ መሊስካ ክብሪ ወስኸሉ እናበለ፣ ኣብ ማእከል ዓመታት ድማ ንግብርታትካ ኣፍልጦ እናበለ ክጽሊ ከሎ ንርእዮ። ከምኡ ድማ ዳዊት፣ ኣቦና ዳዊት ድማ ከምኡ ክብል ከሎ ንሰምዖ። ምናልባት ብመንፈስ ዳዊት ወይ ድማ መንፈስ ትንቢት፣ ህዝቢ ኣምላኽ እስራኤል ኣብ መከራ ኣትዩ፣ ደሓር ድማ ኩሉ ምድረ በዳ ምስ ኮኖም፣ ምስ ደረቖም፣ ኣዕጽምቲ ጥራይ ምስ ኮነ፣ ህዝብኻ ብኣኻ ክሕጎስሲ፣ ኣብቲ ዘመን እቲ ሓጎስ ኩሉ ተወሲዱ፣ ህዝቢ ኣምላኽ ብብኽያት ምናልባት ደኺሙ፣ መሰንቆታቱ ሰቒሉ፣ ኣብቲ እዋን እቲ ከምዚ ህይወት እግዚኣብሔር እንደገና ህይወት ኣይክትህበናን ዲኻ? ህያዋን ኣይክትገብረናን ዲኻ? እንደገና ኡፍ ኣይትብለልናን ዲኻ? እንደገና ምሕረት ኣይትገብረልናን ዲኻ? እንዳበለ ክጽሊ ከሎ፣ ክምህለል ከሎ ንሰምዖ። እምበኣር እታ ሚስጢር ናብ ምንቕቓሕ ተምጻና ግን ህዝቢ ኣምላኽ እግዚኣብሔር ንንስሓ ዕድል ክበና ከሎ፣ ደገ ክኸፍተልና ከሎ፣ ክረትዓና ከሎ እዩ ብዝብል ጀሚርና ነርና። እንደገና እውን መእተዊ ክኾነኒ፣ ምናልባት ቤተ ክርስቲያን ኮነ ብግልና ኮነ ከም ማሕበር ምንቕቓሕ ዘድልየና መዓስ እዩ ኢልና እውን፣ ምናልባት ከም ቤተ ክርስቲያን ቀዳሚቲ ፍቕርና፣ ከም ብግልና እውን እቲ መጀመርያ ንየሱስ ክርስቶስ ክንፈልጦ ከለና ዝነበረና ፍቕሪ፣ ቅንኣት ተበሊዑ ደየለ ኮይኑ ክንረኽቦ ከለና፣ እሞ ከም ናይ ኤፌሶን ማሕበር ቅንኣትና ምስ ዘይህሉ፣ ወይ እውን ከምቶም ህያው ኢኻ ትበሃል ግናኸ ምዉት ኢኻ ዝተባህሎም ብመንፈስ መይትና፣ ምናልባት ህያዋን ኮይኑ ክመስለና ክእል እዩ ንርእስና፣ ሰባት እውን ህያዋን ክብሉና ይኽእሉ እዮም። ነገር ግን እግዚኣብሔር ክርእየና ከሎ ምዉታን ምስ ንኸውን ሽዑ እውን ምንቃሕ የድልየና። ወይ እውን ክንደክም ከለና፣ ክንፈርህ ከለና፣ ካብ ህይወት ክንወጽእ ከለና፣ ክንጠራጠር ከለና፣ ኣብዚ ኩሉ እዋን እግዚኣብሔር ከንቅሓና የድልየና። ምናልባት ገለ መእተዊ ኮነኒ እንደገና ሎማዓንቲ እውን ባህርያት ምንቕቓሕ ክዛረብ እየ። ሕጂ ኣብ ሓደ ግለሰብ ወይ ክርስትያን ኮነ ኣብ ማሕበር፣ ማሕበር ኣምላኽ ኮነ ኣኼባ ኣምላኽ ኮነ ብጉጅለ ኮነ ብግልና ኮነ ከም ቤተሰብ ኮነ ኣብ ቤትና፣ ኣብ ህይወትና፣ ኣብ ማሕበር ኣምላኽ ምንቕቓሕ ኣሎ ንኽንብል ዘኽእለና ገለ ነጥብታት ክዛረብ እየ። ሽዕኡ ከመይ ኢልና ድማ ናብኡ ከም ንኣቱ በብቑሩብ ከም ዝበልኩኹም በብሰሙናት ክንመሃር ኢና። ሎማዓንቲ ግን እታ ንመሃራ እንታይ እያ? ብፍላይ ሰብ ወይ ማሕበር ኣምላኽ ወይ ህዝቢ ወይ ከተማ ወይ ሃገር ምንቕቓሕ ኣትይዋ፣ መንፈስ ቅዱስ ይሰርሕ ኣሎ፣ መንፈስ ቅዱስ ብስልጣን ይረአ ኣሎ፣ እግዚኣብሔር ኣብ ማእከል ህዝቡ ይመላለስ ኣሎ ንኽንብል ዘኽእለና ቀዳማይ ነጥቢ እንታይ እዩ እንተ ደኣ ኢልና፣ ህዝቢ ኣምላኽ ካብ ሓጢኣትን ዓመፅን ርሒቑ ብሓድሽ ህይወት ክመላለስ ክንሪኦ ኣለና። ናይ ሓደ ህዝቢ ወይ ቤተ ክርስቲያን ወይ ግለሰብ ናይ ምንቅሑ ምልክት ካብ ዓመፅ፣ ካብ ሓጢኣት፣ ካብኡ ርሒቑ ሓድሽ ህይወት ሒዙ ክመላለስ ንሪኦ ማለት እዩ። ስለዚ ዝኾነ ይኹን እንርእዮ ኣብ ቤተ ክርስቲያን ክኸውን ይኽእል፣ ኣብ ማሕበር ክኸውን ይኽእል፣ ኣብ ከተማ ክኸውን ይኽእል፣ ኣብ ሃገር ክኸውን ይኽእል፣ ህዝቢ ካብ ዓመፅን ሓጢኣትን ርሒቑ ብሓድሽ ህይወት ይመላለስ እንተዘየሎ ኮይኑ፣ እቲ እንርእዮ ዝኾነ ይኹን ነገር ናይ ምንቕቓሕ ምልክት ኣይኮነን። ምንቕቓሕ ክህሉ ከሎ ኣብ ማእከል ህዝቢ ኣምላኽ ፍርሃት እዩ ዝኸውን። ኣብ ማእከል ህዝቢ ኣምላኽ ጽድቂ እዩ ዝኸውን። ኣብ ማእከል ህዝቢ ኣምላኽ ቅድስና እዩ ዝኸውን። ንሓጢኣት ምጽላእ እዩ ዝኸውን። ብሓድሽ ህይወት ምምልላስ ይኸውን። ኢንፋክት ዝገርመኩም ምንቕቓሕ ክኸውን ከሎ ብዙሓት ህዝቢ ካብ ቤተ ክርስቲያን ካብ ደገ ዝመፁ ይኹኑ ንሕና ንፈልጦም ዘይንፈልጦምን ብዙሓት ንወንጌል ይለዓሉ። ክነግዱ ዝሓስቡ ነበሩ። ክነግድ እየ ኢሉ እናሓሰበ ከሎ ምንቕቓሕ ምስ መፀ እግዚኣብሔር ይፅውዖ እሞ የተንስኦ እሞ ንወንጌል ይኸይድ። ምናልባት እናሰርሐ ከሎ ኣብ ስራሕ ከሎ እውን ፀሚዱ ከሎ ንትምህርቲ እውን እናኸደ ከሎ ምንቕቓሕ ክኣቱ ከሎ ኣብ ከተማ ኣብ ገጠር ወላ ኣብ ቤተሰብ ወላ እውን ኣብ መገዲ ኣብ ግለሰብ መገድኻ የለውጠካ ማለት እዩ። ካልእ እንሪኦ እንታይ እዩ? ምንቕቓሕ ክመጽእ ከሎ ኣብ ማእከል ኣመንቲ ኣብ ንሓድሕድና ኮነ ምስ ካልእ ሰብ ዘለና ዝዘሓለ ፍቕሪ የተንስኦ እግዚኣብሔር። እንደገና ምፍሕፋሓት ብምሉኡ እግዚኣብሔር ጽቡቕ ገይሩ ስለ ዝጽልጽለና ጽቡቕ ዝኾነ ንሓድሕድና ፍቕሪ፣ ንሓድሕድና ሓልዮት፣ ንሓድሕድና ምርድዳእ ክኾነልና ምእንቲ ኣብ ማእከል ህዝቢ ኣምላኽ ምንቕቓሕ ክመጽእ ከሎ ህዝቢ ኣምላኽ ንሓድሕዱ ሓድሽ ፍቕሪ፣ ሓድሽ ምቅብባል፣ ሓድሽ ትሕትና፣ ሓድሽ ኩሉ ሓድሽ ዝኾነ ነገር ንርኢ። ኣብ ማእከል ጸዓት ንርኢ፣ ጉያ ንርኢ፣ ምንቃሕ ንርኢ፣ ርእስኻ ምሃብ ንርኢ ማለት እዩ። ርእሱ ክህብ ከሎ ሰብ ትሪኦ፣ ዝያዳ ርእሱ ክህብ ከሎ ንሪኦ፣ ንኹሉ ሰብ ትሕት ኢሉ ክግዛእ ከሎ ንሪኦ። ብፍላይ ድማ ንወንጌል ብሓድሽ ብርሃን ንፈልጦ፣ ገለ ነገር ይግለጸልና ማለት እዩ። ናብ ገለ ዳይመንሽን የእትወና፣ ናብ ገለ ነገር ንኣቱ እሞ ንወንጌል ብሓድሽ ብርሃን ክንሪኦ ንጅምር። ቅድሚ ሕጂ ብዘይንፈልጦ ዝነበርና ነገር ኣብ ውሽጥና ይግለጽ። ውጽኢቱ ድማ እንታይ ይኸውን ምስለኩም? ብዛዕባ ጥፍኣት ክንሓስብ ንጅምር። ጠፊኦም ዘለዉ እናሓሰብና ነልቅስ። ብዛዕባ ዝደኸሙ ክንሓስብ ንጅምር፣ ብዛዕባኦም እውን ንምህለል። ብዛዕባ እቶም ኣብ ዓለም ዘለዉ ነማልድን ንነቅሕን። ምንቕቓሕ ናብ ህይወትና ክመጽእ ከሎ ኩሉ ሰብ ንምንታይ ዘይደሓነ ንብል፣ ንምንታይ ጠፊኡ ኢልና ዝረኣናዮ ሰብ ኩሉ ነልቅሰሉ። ምኽንያቱ ሓድሽ ምግላጽ፣ ሓድሽ ብርሃን ይወሃበና። ብፍላይ እግዚኣብሔር ናብ ግልና ኮነ ናብ ማሕበር ምንቕቓሕ ከምጽእ ከሎ ሓድሽ ብራኸ ኣብ ልዕሊ ሓጢኣት፣ ንሓጢኣት ቀደም ዝመልከና ነበረ ክንመልኮ ንጅምር። ዝገዝኣና ነበረ ኣብ ልዕሊኡ ክንስልጥን ንጅምር። ኣብ ማእከል ህዝቢ ኣምላኽ ምንቕቓሕ ክኸውን ከሎ ዝገርመኩም ጥፉኣት ይምለሱ፣ ድኹማት ይትንስኡ፣ ውዱቓት ይትንስኡ። ምኽንያቱ እግዚኣብሔር መንፈሱ ገይሩ እግዚኣብሔር ንህዝቡ የንቅሖ። ምናልባት ምንቕቓሕ ክንብል ከለና ሰብ ኣይኮነን ዝደርሶ። ሎሚ መብዛሕትኡ እዋን እንጋገዮ እንታይ እዩ? ምንቕቓሕ ኣሎ ይበሃል እሞ፣ ወይ ድማ ዝተፈላለየ ኣርእስቲ ንህቦ እሞ፣ ለካ ምንቕቓሕ ምንጩ እግዚኣብሔር እዩ፣ ሰብ ኣይኮነን። ሰብ ናባይ ናባኻትኩምን ምንቕቓሕ ከምጽእ ኣይክእልን እዩ፣ እግዚኣብሔር ግን ከምጽእ ይኽእል እዩ። ስለዚ ደራሲ ምንቕቓሕ፣ ዋና ምንቕቓሕ እግዚኣብሔር ጥራይ እዩ። ንምንቕቓሕ ኣድቨርት ትገብሮ፣ ሊፍሌት ትልጥፍ፣ ኣብ ኢንተርኔት ምንቕቓሕ ኣሎ። ሓንሳብ ሓንሳብ መጽሓፍ ቅዱሳዊ ድዩ ይሓትት፣ ዝገርመኩም። ምኽንያቱ ምንቕቓሕ ክህሉ ከሎ ዝገርመኩም መንፈስ ቅዱስ ጸዋዒ ሰብ ኣየድልየን። መንፈስ ቅዱስ ኣብ ልቢ ኣመንቲ ይመጽእ እሞ ኣብ ስራሕ ከለኻ መጺኡ ስራሕ ዘግድፍ እዩ። ዓሳ እናገፈፍካ ከለኻ ዓሳን ንብረትካን ገዲፍካ ዘኽይድ እዩ። ከመይ ኢልካ ከም ትገብሮ ኣይትፈልጥን ኢኻ። መንፈስ ቅዱስ ግን ይረስዓካ እሞ ነታ ጃልባስ መዓስ እየ ገዚአያ፣ መን ገድፋ ገለ፣ ምኽንያቱ መንፈስ ቅዱስ ምስ ረስዓካ ኣይትምለስን ኢኻ ኣሕዋተይ። ምንቕቓሕ ብብዙሕ ኣድቨርት ከምዚ ክኸውን እናተባህለ ብብዙሕ ስእሊ ኣይመጽእን እዩ። ንምንቕቓሕ ዋንኡ መንፈስ ቅዱስ ይበሃል ኣሕዋተይ። ምንቕቓሕ ክመጽእ ከሎ ዝገርመኩም ናይ ሓሶት ትምህርቲ፣ ጌጋ ትምህርቲ፣ እዚ ገለመለ ብምሉኡ እግዚኣብሔር መንፈስ ቅዱስ እናረትዐ ንዓይ ንዓኻትኩምን ዝኸብደና ክንበጽሖ ዘይንኽእል ብምሉኡ መንፈስ ቅዱስ ግን ቀሊል ስለ ዝኾነ፣ ንኣምላክ ግን ቀሊል ስለ ዝኾነ፣ ኣብ ማእከል ኣመንቲ፣ ኣብ ማእከል ቤተ ክርስቲያን ዝነበረ ብምሉኡ ከልካሊ ቀጽሪ ኣፈራሪሱ። ናይ ምንቕቓሕ ባህሪ ዝገርመኩም ጽቡቕ ገይሩ እዩ ደጽርየካ። ምኽንያቱ መንፈስ ቅዱስ ከም ስሙ ቅዱስ እዩ ኣሕዋተይ። ትፈልጡ ኢኹም፣ እስራኤል ክዓሉ ከሎ እግዚኣብሔር ይቐጽዖ ነይሩ። እስራኤል ክዝንብል ከሎ፣ ክደክም ከሎ፣ እስራኤል ብምድራዊ ነገር ክተሓዝ ከሎ፣ ከመንዝር ከሎ እግዚኣብሔር ይሓድጎም ነይሩ። ሎሚ ናይ ሓድሽ ኪዳን ኣምላኽ ናይ ብሉይ ኪዳን ኣምላኽ እዩ። ምናልባት ዝገርመኩም ሎሚ ካብቲ ኣረኣእያ እንስበኾ ስብከትን እንሰምዖ ነገር እንተላዕለ እግዚኣብሔር ፈራዲ ምዃኑ ድረሳዕና ዝዘንጋዕና ኢና ንመስል። ኣምላኽ ናይ ብሉይ ኪዳን ኣምላኽ የሱስ ክርስቶስ ትማልን ሎምን ንዘለኣለም ንሱ እዩ ኢልዎ ቃል ኣምላኽ። ክሓስብ ከለኹስ እቲ ንሃናንያን ሰጲራን ሓሶት ምስ ተዛረቡ ዝቐዘፎምሲ መን እዩ? ኣብ ብሉይ ኪዳን ድዩ ኣብ ሓድሽ ኪዳን? ሰሚዕኹሞ ትፈልጡ? ሎሚ ኣብ ዘመንና ዘሎ ግን ክንሪኦ ከለና ዳርጋ እግዚኣብሔር በቃ እግዚኣብሔር ፈራዲ ምዃኑ ዘንጋዕና ይመስል። ኣምላኽ ንእስራኤላውያን ካብቲ መገዲ ክዝንብሉ ከለዉ ይሓድጎም ነይሩ፣ ይገድፎም ነይሩ። ሎሚ እውን እግዚኣብሔር ክንዝሕል ከለና፣ ካብቲ መገዲ ክንወፅእ ከለና፣ ኣለና እናበልና ከለና ክንመውት ከለና፣ ንናይ ኤፌሶን ማሕበር ከምዚ ኢልዋ፣ እምበኣር ኣነ ኸዓ ነቲ ቀዋሚ ቀንዴልካ እንታይ ክገብሮ ኢሉ? ከዝብሎ ኢሉ። እግዚኣብሔር ቀዋሚ ቀንዴል የዝብል እዩ። ይገርመኩም፣ ቃል ኣምላኽ እዩ ከምኡ ኢሉ። ኣምላኽ ሎሚ እውን ፈራዲ እዩ ማለት እዩ። ብፍላይ ንዓይ ንዓኻትኩምን ኣብ ዘመንና ምንቕቓሕ ዘድልየና ግን ንምንታይ ምዃኑ ክነግረኩም። ሎሚ ኣብ ዓለም ንዓይ ንዓኻትኩም ዘይኣመንቲ ክገብሩና፣ ክርስትና ኦልድ ፋሽን ተባሂሉ ንኣምላኽ ካብ መስመር ከውፅዎ፣ ከጠራጥሩና፣ ብምሉእ ኩሉ ዓለም ብምሉእ ዝተንሳእትሉ ግዜ እግዚኣብሄር ሎሚ ከም ሎሚ ገይሩ ንዓይ ንዓኻትኩምን ንዓለምን ምንቃሕ ዘድልየላ እዋን የለን። ንመላገጽቲ፣ ንስም ኣምላኽ ዘጥፍኡ፣ ዝጻረፉ ብምሉኦም እግዚኣብሄር ይረትዖም እዩ፣ ኣሕዋተይ። መንፈስ ቅዱስ፣ መንፈስ ምንቕቓሕ ክመጽእ ከሎ፣ እዞም ሎሚ ተገቲሮም ኣምላኽ የለን ዝብሉ፣ ንሱ ጎይታ እዩ እናበሉ ከስብኾም ይኽእል እዩ፣ ኣሕዋተይ። ጳውሎስ መጽሓፍ ቅዱስ እንታይ ይብለና? ሳውል ከሎሲ ነታ ንስም የሱስ ክርስቶስ ነታ ማሕበር ከመይ ኢሉ ከም ዘሳድዳ ክዛረብ ከሎ፣ በቃ ተንሲኡ የሳድዳ፣ የሳድዳ ነይሩ። ሓደ መዓልቲ ግን ከምቲ ቀደም መሲልዎ እናጋለበ እናኸደ ከሎ፣ ብጸዳል ብርሃን ገይሩ ከም ዝወቕዖ፣ "ሳውል፣ ሳውል፣ እንተ ደሓርሓርካስ ንዓኻ እዩ ዝገደካ" ምስ በሎ፣ "ጎይታይ" ክብል ጀሚሩ። ደሓር ምስ ተመልሰ ነቲ ወንጌል ክሰብኩ ከሎ ከምዚ ኢሎም፣ "እዚ ሲ ነታ ዘሳድዳ ነበር፣ ዝሰጓ ዝነበረ ነገርስ ሎሚ ይሰብካ ኣሎ፣ ከመይ ኢሉ እዩ?" ኢሎም። ዝገርመኩም እግዚኣብሄር ይኽእል እዩ። እዞም ሎሚ ዘሳድዱ ዘለዉ፣ ዝጻረፉ ዘለዉ፣ ገሊኣቶምን ካብ ልቦም ኮይኖም ብምሉእ ሓይሉ ንስም ኣምላኽናን ነቲ መሲህን ዝጻረርዎ ዘለዉ፣ ንዕኦም ልቦም ለዊጡ ንወንጌል ከዕይዮም ዝኽእል ምንቕቓሕ ኣድልየና ኣሕዋተይ፣ ንዓይ ንዓኻትኩም። ኣምላኽ ክትንስእ ኣለዎ። መንፈስ ኣምላኽ ክሰርሕ ኣለዎ። መንፈስ ኣምላኽ ክወርድ ኣለዎ። መንፈስ ኣምላኽ ኣብ ማእከል ህዝቡ ክመጽእ ኣለዎ። ህዝቢ ኣምላኽ ነዚ ክዳሎ ኣለዎ ማለት እዩ። ብፍላይ ኣብ ዘመንና ክንነቕሓሉ ዝግብኣና፣ እዚ ናተይን ናትኩምን ህይወት ናብ ሃይማኖት ከይቅየር፣ ምድግጋም ከይከውን፣ ፎርሙላ ከይከውን፣ ሪቹዋል ከይከውን፣ ከምዚ ባህሊ ከይከውን፣ ባህሊ ሰብ ከይከውን እሞ ህይወት ዘይብሉ ከይከውን ከፍርሃና ግብኦ። ነቲ ሓይሉ ዝኸሓድዎ ነገር ግን መልክዕ ኣምልኾ ዘለዎም ከይንኸውን ኣሕዋተይ። ምንቕቓሕ ኣድልየና፣ ህይወት ክህልወና ምእንቲ። ስለዚ እምበኣር ህዝብኻ ምእንቲ ክሕጎስሲ መሊስካ ዶ ህይወት ኣይክትበናን ኢልና ክንጽሊ ግብኣና ማለት እዩ። መንፈስ ኣምላኽ ከንቅሓና ከተንስኣና ኣለዎ። ተዘይኮነ ሃይማኖተኛታት ክንከውን ኢና። ኣብ ዓለም ብዙሕ ሃይማኖት ኣሎ። ሃይማኖት ኣይኮነ ዘድሊ ዘሎ። ሕጂ ግን ሃልሃል ዝብል ህይወት የድሊ ኣሎ ኣሕዋተይ። ስለዚ ድማ እምበኣር ክንጽሊ ይግብኣና። ምንቕቓሕ ኣድልየና ኣሕዋተይ። መንፈስ ኣምላኽ ኣብ ማእከል ህዝቡ መጺኡ ንህዝቡ ከንቅሖ ክረትዖ የድልየና ኣሎ። እግዚኣብሄር ኣብ ማእከል ህዝቡ መጺኡ ንህዝቡ ክመልሶ እሞ ንዓለም እንደገና ብሓድሽ ሓይሊ ወንጌል ክንሰብከላ። እግዚኣብሄር ናብ ማእከል ህዝቡ ክመጽእ እሞ ብዙሓት ክሸይም፣ ብዙሓት ክቐብእ፣ ንገሊኦም ውላቶም ወንጌላውያን፣ ንገሊኣቶም ጓሶት፣ ንገሊኣቶም ሃዋርያት፣ ነቢያትን ወንጌል ከምኡ እናበለ መምህራን እናበለ መንፈስ ቅዱስ ይሓልፍ እሞ ይቐብእ እግዚኣብሄር። እንደገና ሰባት ይልእኽ እግዚኣብሄር። ከምቲ ንዓና ዝጥዕመና ከምቲ ንዕኡ ዝጥዕሞ ንሱ እግዚኣብሄር እዩ። ቅዱሳን፣ ሎሚ እምበኣር ምንቕቓሕ ኣድልየና ኣሎ። ሎሚ ምንቃሕ ኣድልየና ኣሎ። እታ ሕቶ ትመጽእ ኣብያ መሲልኩም ሕጂ ናብዚ ምንቕቓሕ እዚ ንምእታውስ ከመይ ጌርና ህዝቢ ኣምላኽ፣ ቤተ ክርስቲያን፣ ግለሰብ ብግልና ኮነ ከም ማሕበር ናብዚ ምንቕቓሕ እዚ ንምእታው እንታይ የድልየና ዝብል ሎማዓንቲ ንእሽተይ ክዛረብ እየ። ኣብ ሆሴዕ ምዕራፍ 10 ቁጽሪ 12 ከምዚ ኢሉ፣ "ንሱ ክሳዕ ዝመጽእ ጽድቂ ኸኣ ክሳዕ ዘዝንመልኩምሲ ንእግዚኣብሄር እትደልይሉ ግዜ እዩ እሞ ንኣኻትኩም ብጽድቂ ዝዘርኡ ከም መጠን ምሕረቱ ኸኣ ዕጸዱ፣ ሓድሽ ጽግኢ እውን ጽግኡ" ኢሉ። ምናልባት ንእግዚኣብሄር ክመጽእ፣ ክሳብ ዝመጽእ ንሱ ጽድቅኻ ክሳዕ ዘዝንመልኩምሲ፣ እግዚኣብሄር ክሳብ ዝመጽኣኩም፣ ዝበጽሓኩምሲ፣ ንእግዚኣብሄር እትደልይሉ ግዜ እዩ እሞ፣ ንኣኻትኩም ብጽድቂ ዝርኡ፣ ከም መጠን ምሕረቱ ኸኣ ዕጸዱ ኢሉ። ሓድሽ ጽግኢ እውን ጽግኡ ኢሉ። እታ ብፍላይ ተድልየኒ ቃል እንታይ እያ? ኩለን ክጠቕሰን እየ። ሓድሽ ጽግኢ እውን ጽግኡ ዝብል እዩ። ምናልባት ትግርኛ ትፈልጥዎ፣ ኣነ ናብ እንግሊዝኛ ከይደ ትርጉም ርእየዮ እንታይ ብል ከም ዘሎ። እዚ ሓድሽ ጽድቂ ዝብል ዘሎ ሓድሽ ሕራስ መሬት ማለት እዩ ኣብ እንግሊዝኛ። ኣብ ትግርኛ ከም ትርጉሞም ተለዉ ኮይኖም ኣይፈልጥን፣ ግን መሬት ክሕረስ ከሎ ይሕረስ ይግምጠል እሞ እቲ ውሽጢ ዘሎ ብምሉኡ ኣግማድ መሬት ሱር ትረክብ። ሓረስታይ ክሓርስ ከሎ ሰራውር ገለመልታት ኣብ ውሽጢ ዘሎ ብምሉኡ ይገላብጦ እሞ ደሓር የዳልዎ ምእንቲ እቲ ፍረ ምስ ተዘርአ ክበቁል ማለት እዩ። ብደንቢ እቲ ዘይተሓሪሱ መሬት ፍረ ኣይህብን እዩ። ስለዚ ንእግዚኣብሔር ደልይሉ ግዜ ሕጂ ኢሉ። ስለዚ ድማ ብጽድቂ ንእግዚኣብሔር ድለይዎ፣ ከም ምሕረቱ ኸዓ ዕጸዱ ምስ በለ፣ ነገር ግን ኣብቲ እንግሊዝኛ ክጅምር ከሎ ቅድም እቲ መሬት ጽቡቅ ጌርኩም እሞ ሕረስዎ ኢሉ። እቲ መሬት ገላብጥዎ። ሽዑ ንእግዚኣብሔር ከም መጠን ምሕረቱ ብጽድቂ ድለይዎ ኢሉ። እቲ ሓሳብ እዚ ዝገርመኩም፣ ነቲ መሬት እሞ ገላብጥዎ፣ ልብኹም ሕረስዎ። ብጽድቂ ኸዓ ሽዑ ንእግዚኣብሔር ከም መጠን ምሕረቱ ድለይዎ፣ ሽዑ እግዚኣብሔር ናባኹም ክመጽእ እዩ። ኣለኹም ዶ ምሳይ? እግዚኣብሔር ናባና ክመጽእ፣ ናብ ህይወትና ክመጽእ፣ ናብ ግልና ክመጽእ፣ ናብ ማሕበር ክመጽእ፣ ናብዛ ከተማ ክመጽእ፣ ቅድም ልብኹም ሕረስዎ። ኣብ ልብኹም ዘሎ ብዝተፈላለየ ተጠናኒጉ ሰራውር ልኢኹ ብምሉኡ ተሓዋዊሱ ዘሎ ንሱ ቅድም በታትኽዎ። ኣሕዋተይ፣ ኣቤት ልብና ሎማዓንቲ ዝረአ። ልብና እስካ እንተዝኸውን፣ ልብና ተዘኸፊተ ንሪኦ እንታይ ኮን ይመስል? ዝገርመኩም፣ እግዚኣብሔር ኣብቲ ልብና ዘሎ ኣግማድ ብምሉኡ ክፍኣት፣ ቂም፣ ጽልኢ፣ ባእሲ፣ ተንኮል፣ ክፉእ ሕልና፣ ሰናይ ሕልና ዝጠፍአ፣ ዝተፈላለየ ኣግማድ ቅድም ንዑ ሓራርስዎ። ምኽንያቱ ዘርኢ ምስ መጸ ምእንቲ ክበቁል። ኣይተሓርሰን ስለ ዝኾነ ጽቡቅ ገይሩ ዘርኢ ይወድቕ እሞ ፍረ ይህብ የለን ኢሉ እግዚኣብሔር። ንእግዚኣብሔር ብጽድቂ ከም መጠን ምሕረቱ ሽዑ ድለይዎ፣ እግዚኣብሔር ናባኹም ክመጽእ ይበል። ኣምላኽ ናብ ማእከልና፣ ናብ ህይወትና ክመጽእ እሞ ክልውጠና፣ ከንቅሓና፣ ክሕድሰና፣ ከተንስኣና፣ ንርእስና ጥራይ ዘይኮነ ነዛ ከተማ ክኸውን እግዚኣብሔር። እግዚኣብሔር ዝገርመኩም ብዙሕ ሰብ ይደሊ ከይመስለኩም፣ ቁጽሪ ሰብ የገድሶ ከይመስለኩም። ሓደ ምስክርነት የንብብ ነይረ። እንታይ ኢሉ ምስለኩም? ሓደ ሰብኣይ ጫማ ሰራሓይ ኢሎሞ፣ ጫማ ይሰርሕ፣ ኮፍ ኢሉ ጫማ፣ እዞም ጫማ ዝሰርሑ ምሽ ኣለዉ፣ እንዳ ጫማ ነይራቶ፣ ካሰላዮ። ጫማ እናሰርሐ ከሎ ኣብቲ እንዳ ጫማ፣ ኣብታ እንዳ ድኳኑ ብውሽጡ መንፈስ ኣምላኽ ከንቅሖ ጀሚሩ። ክነቅሕ ምስ ጀመረ ነዛ እንዳ ድኳን ብውሽጡ ኮይኑ ዕጹው ኣቢልዋ። ትፈልጡ ኢኹም፣ እግዚኣብሔር ተመጺኡ ብጀከኡ ልዕሊኡ የላ ሓደ የለን። ድኳን ይዕጾ፣ ማዕጾ ይዕጾ። ዝገርመኩም ንግዲ ኣድላይ እንተ ደኣ ኮይኑ፣ ዝገርመኩም ኣብ ገሊኡ ከተማታት ሲ፣ ወላ ኣብ ኒውዮርክ ከይተረፈ ሲ፣ ኣምላኽ ክመጽእ ከሎስ ብዙሓት ብምሉእ ቢዝነስ ናይቲ ከተማ ይዓጽውዎ ነይሮም። ኣምላኽ መጺኡ። ከምዚ ሕጂ ከይመስለኩም፣ መንፈስ ኣምላኽ ክመጽእ ከሎ፣ ዘን ሽዑ ተሲኡ ክጽሊ፣ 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 ክጽሊ ከሎ፣ ኣብታ ከተማ ዝነበረ ህዝቢ ብምሉእ ኣብ ገገዝኡ፣ ኣብ ሰስርሑ መንፈስ ኣምላኽ እናኸደ ክረትዕ ጀሚሩ። ብዘሎ ከተማ ተኣኪቡ፣ ተኣኪቡ። ደሓር ንጽባሒቱ ክንሳሕ ከሎ፣ ኩሉ ሰብ ትማሊ ኣብ ከምዚኣ ሰዓት፣ ምኽንያቱ ኣብ ዘዝነበሮ መንፈስ ቅዱስ ብሓደ ሰብ ይገርመኩም፣ ብዙሓት ሰብ ኣይኮነን። እግዚኣብሔር ልቦም ዝተሓርሰ፣ ተንኮል ዘይብሎም፣ ክፍኣት ዘይብሎም፣ ግርህነት ዝተመልኦም፣ ብጽድቂ ከም መጠን ምሕረቱ ዝጽውዕዎ እግዚኣብሔር ናብኦም ይመጽእ። ቅዱሳን እምበኣር ንዓይ ንዓኻትኩምን ልብና ክንሓርሶ ግባኣና። ሕቡእ ኣግማድ ብምሉኡ ዝተፈላለየ ነገር ኣብዚ ውሽጢ እግዚኣብሔር ዝፈልጦ፣ ንሕና እንፈልጦን ዘይንፈልጦን ብምሉኡ ከም ቃል ኣምላኽ መሰረት ኣብ ቅድሚ እግዚኣብሔር እናመጻና ቅድም ንዕኡ ክንዘራዝሮ ይግባኣና። ትፈልጡ ዲኹም ፍረ ስርናይሲ ኢሉ ጎይታ፣ ናብ ምድሪ ተዘይወደቐትን ዘይሞተትንሲ በይና እያ ትነብር ኢልዋ። እንተ ሞተት ግና ብዙሕ ፍረ ከም እትፈሪ ብሓቂ ይብለኩም ኣለኹ ኢሉ። ዝገርመኩም ፍረ ስርናይ ንኽትፈሪ ቅድም ክትመውት ኣለዋ። ኣብ ዝተሓርሰ መሬት ክትኣቱ ኣለዋ። እንድሕር ዝተሓርሰ ኮይኑ ጽቡቕ ገይሩ ፍረ ስርናይ ኣይትፈርን እያ። በይና እያ ትነብር ኢልዋ። ክትምሽምሽ ኣለዋ፣ ክትበቁል ኣለዋ። ኣብ ከውሒ ዝወደቐ ዘርኢ ይዘክርዎ። ኣብ ከውሒ ዝወደቐ ዘርኢ ኣይፈርን እዩ። ምኽንያቱ ኣብ ከውሒ ስለ ዝተዘርአ፣ እቲ ከውሒ ብኡ ንእሽተይ ፍረ ሱር ስለ ዘይብሉ ግን ቀልጢፉ ይሃጉግ ኢልዎ መጽሓፍ ቅዱስ። እምበኣር ኣሕዋተይ፣ ከምኡ እውን እምበኣር ኣብ ልብና ዘሎ ኣግማድ ብምሉኡ፣ ኣብ ውሽጢ እቲ መሬት ዘሎ ብምሉኡ ጽቡቕ ገይሩ ተሓሪሱ። ዝገርመኩም፣ እዚ ምሕራስ ዝብለኩም ዘለኹ ንእግዚኣብሔር፣ ሎሚ ኣብ ዘመንና ተረስዐ ነገር፣ ንእግዚኣብሔር ኣብ ቅድሚኡ ትመጽእ እሞ እቲ ሓጢኣቱ ዝናዘዝ፣ ኣብ ቅድሚ እግዚኣብሔር፣ ኦ እግዚኣብሔር፣ ልበይ ፈትሾ፣ ኦ ኣምላኽ፣ ምኽንያቱ ኣብዚ ውሽጠይ ተንኮል ከይህልወኒ፣ ጽልኢ ከይህልወኒ፣ ባእሲ ከይህልወኒ፣ ቂም ከይህልወኒ፣ ኦ እግዚኣብሔር፣ ምኽንያቱ እግዚኣብሔር ደሓር ብጽድቂ ኸኣ ከም መጠን ምሕረቱ ንእግዚኣብሔር ይጽውዖ። ቃል ኣምላኽ ክፈስስ ይኽእል እዩ፣ ክንሰምዖ ንኽእል፣ ከነንብቦ ንኽእል፣ ነገር ግን ዝተሓርሰ መሬት ስለ ዘየለ ፍረ ይርከብ የለን። እቲ ፍረ ክመጽእ ኣምላኽ ክሰርሕ እንተ ደኣ ኮይኑ፣ እግዚኣብሔር ፍረ ኣብ ዝፈርየሉ መሬት ቃሉ ክልእኮ ደሊ ኣሎ ኣሕዋተይ። ሰብ ክድሕን ድሕር ዘይደልዩ ኣይድሕን እዩ። ብጎይታና የሱስ ክርስቶስ ዘይኣሚኑ እሞ ክድሕን ዘይደሊ ሰብ ክድሕን ኣይክእልን እዩ። ክድሕን ሰብ ቅድም ክድሕን ክደሊ ኣለዎ። ዳግም ንኽውለድ ሰብ ክውለድ፣ ካብ ጥፍኣት ክሃድም፣ ካብ ዝመጽእ ቁጥዓ ክሃድም ክደሊ ኣለዎ። ሽዑ እዩ ንስም ክርስቶስ ጸዊዑ፣ "ንስኻ መድሓኒየ ኢኻ፣ ጎይታ ኢኻ" ምስ በሎ እዩ ዳግም ዝውለድ። ከምኡ ድማ ናብ ምንቃሕ ክመጽእ፣ ኣምላኽ ናብ ህይወቱ ክመጽእ ዝደሊ ሰብ ከኣ ብፍቓዱ ንእግዚኣብሔር ብጽድቂ ከም መጠን ምሕረቱ ክጽውዖ ከሎ፣ ልቡ ክሓርሶ፣ ክምርምሮ፣ እግዚኣብሔር ንስኻ ንቁጥቁጥን ስቡርን ልቢ ንስኻ ኣይትንዕቆን ኢኻ ኢሉ ዳዊት። እግዚኣብሔር ቁጥቁጥን ስቡርን ልቢ፣ ዝተሓርሰ መሬት ክርኢ ከሎ፣ ልሙዕ መሬት ክርኢ ከሎ፣ ቃል ይፈስስ እሞ እግዚኣብሔር ብባህሪ እየ ዝብለኩም ዘለኹ። ኣምላኽ ንቃሉ እዩ ግብረ መልሲ ዝህብ ኣሕዋተይ። እግዚኣብሔር ገጽ ሰብ ርእዩ ዘዳሉ ኣምላኽ ኣይኮነን። ስለዚ ድማ እዩ ኣብ ዝተፈላለየ ዘመን ንቃሉ ናብ ዝመጹ፣ ከምቲ ቃሉ ናብ ዝረኸብዎ ንኹሎም ተረኺብሎም። እግዚኣብሔር ገጽ ሰብ ርእዩ ነዊሕ ኣይብል፣ ሓጺር ኣይብል፣ ቆማት ኣይብል፣ ጻዕዳ ኣይብል፣ ጸሊም ኣይብል፣ ንኹሉ እግዚኣብሔር ከም ቃሉ እዩ ቃሉ ግብረ መልሲ ዝህብ ኣሕዋተይ። ስለዚ እምበኣር ኣነ ንስኻትኩምን ንእግዚኣብሔር ክንጽውዖ፣ ልብና ክንሓርሶ፣ ንሓጢኣት ክንጸልኦ። መጽሓፍ ቅዱስ ካብ ኩሉ ክፍኣት ረሓቑ ኢሉ። ካብ ክፍኣት ምርሓቕ መጽሓፍ ቅዱሳዊ ኣሕዋተይ። ጳውሎስ ክምዕዶ ከሎ ንጢሞቴዎስ ከምዚ ኢልዎ፣ ዓቀይታይ ናብ ኲናት ከይዱስ ነቲ ዘዕቀዮ ምእንቲ ከስምሮ ኢሉ ብናይ መነባብርኡ ዝጠላለፍ የልቦን ኢሉ። ገርመኩም እምበኣር ዘርኢ ምስ ዘራእናዮ እውን ምእንቲ ክበቁለልና ቅድም ጽቡቅ ጌርና ክንሓርሶ ግባኣና። ንእግዚኣብሔር ምንቕቓሕ ክንደሊ ከለና፣ ምብርታዕ ክንደሊ ከለና፣ ንምብርታዕ ዝኸውን ቅድም ልቢ ይሃልወና ማለት እዩ። መጽሓፍ ቅዱስ ጳውሎስ ከምዚ ኢልዎ ንጢሞቴዎስ፣ ዴማስ ነዛ ዓለም እዚኣ ፈትይዋ እዩ እሞ ሓደገኒ፣ ናብ ተሰሎንቄ እውን ከደ ይብለና። ንዓለም ምፍታው ሎሚ ትፈልጡ ኢኹም ከይተረድኣና፣ ንዓለም ምፍታው ኣብ ቤተ ክርስቲያን ወላ ኖርማል እዩ። ኖርማል ከይመስለኩም። ንዓለም ምፍታው ንኣምላኽ ምጽላይ። ርኢኹም? ንዓለም ምፍታው ንኣምላኽ ምጽላይ። ጽልኢ ንኣምላኽ እዩ ዝፈጥር፣ ገርመኩም። ሕጂ እዚ ቃል እዚ ዴማስ ንዓለም ኣዝዩ፣ ነዛ ዓለም እዚኣ ፈትይዋ ክብል ከሎ፣ ንዓለም ድሕር ፈትይዋ ሰብ ንኣምላኽ ጸሊእዎ ኣሎ። ብሓንሳብ ንዓለምን ንኣምላኽን ክፈቱ ይክእልኒ ሰብ። መጽሓፍ ቅዱስ ነቲ ኣብ ላዕሊ ዘሎ ሕሰቡ ኢሉ ኣሎ። ሜትኩም ኢኹም እሞ ህይወትኩም ብክርስቶስ የሱስ ኣብ ሰማያት ተሰዊራ ኣላ ኢሉ። ስለዚ ነቲ ኣብ ላዕሊ ዘሎ እምበር ኣብ ምድሪ ዘሎ ኣይትሕሰቡ ኢሉ። ስለዚ እምበር ኣሕዋተይ፣ ኣነን ንስኻትኩምን ሜትና እንተ ደኣ ኮይና፣ ሎሚ ራእይዎ ሕጂ ዓለማውነት ብዛዕባኡ ንኣሱ ብርእሱ ንምስባኹ ራእሱ ካብቲ ደይንዛረበሉ ምዃንና ተላዓለ ዓለማውነት ሎሚ ኣብ ቤት እግዚኣብሔር እዩ ዘሎ። ንዓለም ምፍቃር፣ ንዓለም ዝመስል ኣነባብራ ብምሉኡ ኣብ ቤት እግዚኣብሔር እዩ ዘሎ። ኣምላኽ ኣብ ከምኡ ዓይነት ኣምላኽ ከንቅሓና ንእግዚኣብሔር ክንጽውዖ እሞ ናብ ህይወትና ክመጽእ እንተ ደኣ ኮይኑ፣ እግዚኣብሔር እንታይ ኢሉ? ቅድም ንልብኹም ሕረስዎ እሞ ኢሉ። ሽዑ ብጽድቂ ከም መጠን ምሕረቱ ጸውዕዎ፣ ንሱ ክመጽእ እዩ። ቅዱሳን፣ ዓለማዊ ነባብራ፣ ዓለማዊ ኣተሓሳስባ፣ ንዓለም ፍቕሪ፣ ንዓለም ዝመስል ናብራ ብምሉኡ ኣምላኻዊ ኣይኮነን። ስለዚ ዮሃንስ ኣብ ቀዳማይ ዮሃንስ ምዕራፍ 2 ቁጽሪ 16 ከምዚ ኢሉ፣ ኩሉ እቲ ኣብ ዓለም ዘሎ ፍትወት ስጋን ፍትወት የዒንትን ንብረት ትዕቢትን፣ እዚ ካብ ዓለም እዩ እምበር ካብ ኣቦስ ኣይኮነን ኢሉ። ምናልባት እዛ ክፍሊ እዚኣ ዮሃንስ ቅድሚ ምዝራቡ ጎይታ እውን ተዛሪብላ ኣሎ። ጎይታ ከመይ ኢሉ ጠቒስዋ መሰለኩም? ሓደ መዓልቲ ኢሉ፣ ሓደ ንጉስ ንምሳሕ ምስ ጸውዖም ናብታ ሓደ ልኢኽዎ፣ እቲ ሓደ እንታይ ኢልዎ ብለና መጽሓፍ ቅዱስ? ሎሚ እንዲ ደኣ ሰበይቲ እትየ ኢልዎ ብለና። ሰበይቲ ስለ ዘተኹስ ኣይጥዕመንን እዩ እሞ ኣብ መኻን የለ ኢልዎ ብለና። እዚ ፍትወት ስጋ እዩ ማለት እዩ። ደሓር ድማ እቲ ሓደ ኸዓ እንታይ ኢልዎ? ኣይ መሬት እንደ ገዚአ እሞ ነታ መሬት ክሪኣ ክኸይድ ስለ ዝኾንኩሲ ኣብ መኻን የለ ኢልዎ። እዚ እውን ፍትወት የዒንቲ እዩ። እቲ ሓደ ድማ እንታይ ኢልዎ? ኣብዑር ዓዲገ ኣለኹ እሞ ክፍትኖም ስለ ዝኾንኩስ ኣይጥዕመንን እዩ። እዚ ኸዓ ንብረት። ገርመኩም፣ ዓለማዊ ነገር ብምሉኡ፣ ምስ ዓለም ዝተሓሓዝ ብምሉኡ፣ ብዛዕባ ስራሕ ኣይኮንኩን ዝዛረብ ዘለኹ። ዓለማዊ ኣነባብራ፣ ዓለማዊ ሓሳብ፣ ፍቕሪ ንዓለም፣ ብዓለም ክትተሓዝ ከለኻ ግና ንዓለም ምፍቃር ማለት ጽልኢ ምስ ኣምላኽ እዩ። ስለዚ መጽሓፍ ቅዱስ እንታይ ኢሉ? ካብ ኩሉ ክፉእ ረሓቑ ኢሉ። ቀዳማይ ተሰሎንቄ 5:22፣ ካብ ኩሉ ክፉእ ረሓቑ። ክርስትና ንኣምላኽ ክትጽውዖ ከለኻ፣ ንኣምላኽ ክትደልዮ ከለኻ፣ ኣምላኽ ከም ሰብ ኣይኮነን። ኣምላኽ ከም ቃል እዩ፣ ኣሕዋተይ። መጽሓፍ ቅዱስ እንታይ ኢሉ ምስልኩም? ጎይታ ባዕሉ ክዛረብ ከሎ፣ ዓመጽ ስለ ዝበዝሐ ኸዓ ፍቕሪ ናይ ብዙሓት እታ ክትከውን እያ ኢሉ። ክዝሕል እያ። ዝገርመኩም፣ ንጎይታ ዘለና ኮነ ፍቕሪ ንሓድሕድና ትዝሕል፣ ብሓጢኣት ክንመላለስ፣ ልብና ክጠላለፍ ከሎ፣ ንምንታይ መንፈሳዊ ህይወትና፣ ንምንታይ ንሰላቸ ምስለኩም? ኣብዚ ውሽጥና ከይተረዳኣና ጸላኢ ብዙሕ ኣግማድ፣ ብዙሕ ጽልኢ፣ ብዙሕ ቂም፣ ብዙሕ ልብና ዝንፈልጦን ዝንርዳኣናን ዘይርዳኣናን ኣግማድ ይጠቓልለልና እሞ፣ ደሓር እሱ ምስ ተቓለለ፣ ሳደንሊ ርእስና እቲ ናይ መጀመርያ ፍቕርና ዝሒሉ ንሪኦ። ስለዚ ጎይታ እንታይ ኢሉ? ፍቕሪ ናይ ብዙሓት ድማ ዓመፅ ስለ ዝበዝሐ፣ ዝገርመኩም ኣብዚ ውሽጢ ከም ዳዊት፣ "ወኣምላኽ ከም ሳህልኻ መሓረኒ።" ዳዊት፣ "ንስኻ ንቕጥቁጥን ስብሩን ልቢ ኣይትንሕቆን ኢኻ።" ኩሉ ግዜ ዝገርመኩም ዳዊት ልቡ ምስ እግዚኣብሔር፣ ንእግዚኣብሔር የርእዮ። ምኽንያቱ ከም ኣብ ዘመኑ ብምሉ ድማ ዳዊት ኣብ ዘመኑ ንሓሳብ ኣምላኽ ምስ ኣገልገለ ዓረፈ ዝተባህለሉ ሰብኣይ እዩ። ምኽንያቱ ኣብዚ ልብና እንተ ደኣ ብዙሕ ነገር ተዘሪኡ ኣሎ ኮይኑ፣ እቲ ናይ መጀመርያ ፍቕርና ዝሒሉ ክንሪኤ ኢና። ደሓር ክርስትና ሓይሊ በቃ እናደኸምና ናብ ቤት እግዚኣብሔር ንምኻድ፣ ንምግልጋል፣ ካልእ ኩሉ እናድከመና እቲ ቀዳማይ ፍቕርና ደየሎ ኮይኑ ክንረኽቦ ንከኣል እዩ። ኣሕዋተይ፣ ሎሚ ልብና ንፈትሾ፣ ሎሚ ንእግዚኣብሔር ብጽድቂ ንጸውዓዮ፣ ከም መጠን ምሕረቱ ንጸውዓዮ፣ ንሱ ድማ ደበኽ ክብል እዩ። ክብሪ ንኣምላኽ ይኹን። ጎይታ እንታይ ኢሉ ምስለኩም? "ዘፍቅረኒ እንተሎሲ ትእዛዛተይ እንታይ ይገብር?" ኢሉ። ገርመኩም፣ እንተ ደኣ ፍቕርና ዝሒሉ ድማ ትእዛዙ ንምንባር ይሽግረና ማለት እዩ። ከም ቃል ኣምላኽ ክንኣቱን ክንወፅእን ንደክም፣ ንቃል ኣምላኽ ክንነብሮ ኣይከኣለናን። ከምዚ ሎሚ ኣብ ዘመንና ኮይኑ ዘሎ ኣማኒ እየ፣ ኣማኒ እየ ንብል እሞ ጎይታ እንታይ ኢሉ መስለኩም? ንምንታይ ደኣ ጎይታ ጎይታ ትብሉኒ እሞኒ ንቃለይከ ዘይትገብሩ እዩ። ቅዱሳን ሕዙኒ ሎሚ ኣማኒ እየ፣ ኣማኒ እየ፣ ኣማኒ እየ፣ ኣማኒ እየ፣ ኣማኒ እየ፣ ይዝምር እየ፣ ይሰብኽ እየ፣ እዚ ገብር እየ ንብሎ ነገር ብዙሕ ኣለና። ነገር ግን እቲ ቀዳማይ ፍቕርና ዝሒሉ ስለ ዘሎ፣ ብዝተፈላለየ ልብና ተታሒዙ ስለ ዘሎ ንብል እምበር ክንነብር ንሽገር ማለት እዩ ኣሕዋተይ። ጎይታ ጎይታ ንብል፣ ጎይታ ጎይታ ንብል፣ ግን ንቃሉ ግን ንምንባር ሰኣነና። ቅዱሳን እምበኣር ኣብ ከምዚ ኩነታት ስለ ዘለና ምንቕቓሕ ኣለና ኣሎ ኣሕዋተይ። ጎይታ ከንቅሓና፣ መሊስካ ዶ ህይወት ኣይክትበናን ኢኻ? ህዝብኻ ምእንቲ ክሕጎስ መሊስካ ዶ ኣይትትንሳእናን ኢኻ? መሊስካ ዶ ህይወት ኣይክትበናን ኢኻ ኢልና ናብ እግዚኣብሔር ናብ ኣምላኽ ልብና እንደገና ከተንስኣና፣ እግዚኣብሔር እንደገና ክረትዓና እሞ ንንስሓ ዕድል ክበና እሞ ሓቀኛ ምስ እግዚኣብሔር ክንመላለስ እግዚኣብሔር የድልየና ኣሎ። እስኪ ሓንቲ ክፍሊ ከርእየኩም እየ። ናይ ሎሚ ሓንቲ ጸሎት ተማሂርና ክንከይድና ኣሕዋተይ። ከምቲ ዝበልኩኹም እግዚኣብሔር ቅጥቁጥን ስቡርን ልቢ እዩ ዝደሊ። እግዚኣብሔር ዝተሓርሰ ልቢ እዩ ዝደሊ። እግዚኣብሔር ዝተለወጠ ልቢ እዩ ዝደሊ። ሓደ መዓልቲ መጽሓፍ ቅዱስና እዚ ቃል እዚ ከም በልኩም ኣብ ዘፍጥረት 32:8 ዘሎ እዩ። ንሱ ኸኣ ምስ ኣምላኽን ምስ ሰብን ተቓሊስካ ኣሕሚቕካ ኢኻ እሞ ደጊም ስምካ እስራኤል ደኣ እምበር ያዕቆብ ኣይበሃልን በሎ ብለና። ሕጂ ያዕቆብ ቅድሚኡ እንተርኢናዮ ስጋብዛ መዓልቲ እዚኣ ያዕቆብ ንሓዉ ጠቢርዎ። ሓደ መዓልቲ ጠሚቕ ምስ መጸ ምስ ረኣዮ ብርስን ነይረንኦ፣ በተን ብርስን ጸብሒ ገይሩ እንታይ ኢልዎ? እታ ብኹርናኻ ሽጠለይ ኢሉ ብጸብሒ ብርስን ገይሩ ብኹርንኡ ገዚእዋ። ብድሕሪኡ ድማ ከምኡ ከይኣኽሎ ድማ ኣዲኡ ሓጊዛቶ ኣነ ኤሳው እየ ኢሉ ናይ ሓዉ ኤሳው በረኸት ወሲዱ። ደሓር ድማ እንዳ ላባን ምስ ከደ ኸዓ ንላባን፣ ላባን እኮ ዋላ ተጠብሮ ኣብ መጨረሽትኡ ግን እተን ኣባጊዕ ብዙሓት ሒዙ ከይነገሮ፣ ንላባን ከይነገሮ ነንስቱን ባሮቱን ኩሉ ሒዙ ኸዓ ሃዲሙ ብለና ቃል ኣምላኽ። ደሓር ላባን ኣርኪቡ እንታይ ኢልዎ? ደቀይ ክስዕም፣ ደቂ ደቀይ ክስዕም ከይሓደካኒ ክትከይድ ምሕሳብካሲ ተጋጊኻ ኢልዎ። ኣነ ሎም መዓንትስ መጥፋእኹኻ ነይረ፣ ግና ኸ ኣምላኽ ኣቦኻ ሎም ለይ ተዛሪብኒ ከይትንግፎ ኢሉኒ ኢልዎ። ብድሕሪኡ ግን ምስ ቀረበ ያዕቆብ ኣብ ሓደ ሽግር፣ ዘይክእሎ ሽግር ጠቢሩ፣ ዘይክእሎ ዘይትሕለፍ መገዲ በጺሑ። ንሳ ኸኣ እንታይ እያ? ምስ ኤሳው ፊት ንፊት ክጋጠም ስለ ዝኾነ፣ ምስ ኤሳው ቅድሚ ምግጣሙ እግዚኣብሔር ኩሉ ዝነበሮ ጉልበቱ፣ ሓይሉ ብምልኡ ተወዲኡ ኣብ ቅድሚ እግዚኣብሔር መጺኡ ንእግዚኣብሔር ክጽውዖ ከሎ፣ ንእግዚኣብሔር ክቃለሶ ከሎ ንርኢ። ምናልባት ኣምላኽ እንታይ ኢልዎ? ምስ ኣምላኽን ምስ ሰብን ተቓሊስካ ኣሕሚቕካ ኢልዎ። እዚ ቃል እዚ ክንሪኦ ከለና ምናልባት ያዕቆብ ተባኢሱ ድዩ ዋላ እንታይ ማለት ምዃኑ ብዛዕባኡ ክዛረብ እየ ንእሽተይ። መጀመርታ ዝገርመኩም እግዚኣብሔር ንእግዚኣብሔር ጸውዕዎ፣ ንእግዚኣብሔር ስለ ዘሕመቆ፣ ንእግዚኣብሔር ምስ ኣሕመቆ ያዕቆብ ንኤሳው ዘፍርሕ ምኽንያት የብሉን። ኣብ ቅድሚ እግዚኣብሔር ቀሪቡ ንኤሳው ንእግዚኣብሔር እንተ ደኣ ስዒርዎ ኮይኑ ወይ ድማ ኣሕሚቕዎ ኮይኑ ንኤሳው ዘፍርህ ምኽንያት የብሉን ማለት እዩ። ቀዳማይ እዚ ምሕማቕ ዝበሃል ንባዕሉ እንታይ ማለት ምዃኑ ኣብ ታሕቲ ክርእየኩም እየ። ያዕቆብ ተቓሊስዎ ክብል ከሎ ወይ ተባኢስዎ ክብል ከሎ፣ ኣሕሚቕካ ክብሎ ከሎ፣ ያዕቆብ ስጋዊ ባእሲ ኣይኮነን ተባኢሱ። ያዕቆብ ግን ኣብ ቅድሚ እግዚኣብሔር ኣትዩ ሓቀኛ ምህለላ ተማህሊሉ። ያዕቆብ ግን ኣብ ቅድሚ ኣምላኽ ኣትዩ ብንብዓት ልቢ ኣምላኽ ከም ዝሰብር ገይሩ ንእግዚኣብሔር ስዒርዎ፣ ወይ ድማ ያዕቆብ ልቡ ሓሪስዎ፣ ናይ ቀደም ዝነበረ ኣግማድ ተንኮሉ ብምሉኡ ሓራሪሱ። ሕጂ ግን ንኣምላኽ ብጽድቂ ከም መጠን ምሕረቱ ደልይዎ። እግዚኣብሔር ድማ ተረቲዑ፣ እግዚኣብሔር ድማ ተሳዒሩ ማለት እዩ። ያዕቆብ ናይ ጉልበት ባእሲ ከም ዘይተባእሶ ከርእየኩም ከንብበልኩም እየ። ካብ ኢዮብ 40 ቁጽሪ 9 ከም ዝብል፣ ብቅልጽም ስጋ ኣይኮነን ስዒርዎ፣ ከም ናይ ኣምላኽ ዝኾነ ቅልጽም ዶ ኣለካ ኢልዎ። ከም ናይ እግዚኣብሔር ዝበለ ቅልጽም ኣለካ ዶ? ኣይ፣ ዘለዎ ሰብ የለን። ከምቲ ድምፁ ጌርካ ከተንጎድጉዶ ይከኣለካይ ኣይፋለይን። ከም ናይ እግዚኣብሔር ዝበለ ቅልጽም ዶ ኣለካ ኢሉ ያዕቆብ ተባኢስዎ ክብል ከሎ ከርእየኩም እየ ደሓን። ጸልዩ ኣብ ቅድሚ እግዚኣብሔር ተማህሊሉ ሓቀኛ ምህለላ ብቕኑዕ ልቢ ብንጹህ ሕልና ብተሰብረ ልቢ ንእግዚኣብሔር ደልይዎ። ፍልጠቱ እውን ከይመስለኩም ያዕቆብ ብፍልጠቱ እውን ኣይኮነን። ምኽንያቱ እግዚኣብሔር ባዕሉ ከምዚ ኢልዎ፣ "ኣነ ንምድሪ ክትህርሳ ከለኹስ ኣበይ ነበርካ? ኣእምሮ እንተ ኣልዩካስ ንገረኒ" ኢልዎ። ምኽንያቱ ምስ እግዚኣብሔር ንእግዚኣብሔር ብኣእምሮ ብፍልጠት ክበልጾ ዝኽእል ወላ ሓደ የለን። ምናልባት ኣለኒ ዝብሎ ጽድቂ እውን ኣይኮነን። እቲ ኩሉ ዝኽእል ጻድቕ ብምዃንካ ዶ ባህ ይብሎ ኢሉ፣ ንመገድኻ ፍጹም ብምግባርካስ ካብኡ ዶ ረብሓ ኣለዎ ኢሉ። እምበኣር እግዚኣብሔር ብጽድቅና ጌርና እውን ኣይኮንናን፣ ጽድቂ ናይ ገዛእ ርእስና ኣይብልናን፣ ናይ ክርስቶስ እዩ ጽድቅና። ነገር ግን ብክርስቶስ ተቐበልናዮ ጽድቂ ግን ብጽድቂ ክንነብር እግዚኣብሔር ይደልየና። ብጽድቅና ግን ክንምካሕ ኣይንኽእል። ጽድቅና ጽዩቕ ጨርቂ እዩ። ሕጂ እውን ኣሕዋተይ ጻድቕ እንተኾነ፣ ጻድቕ እንተኾንካ እንታይ ትህቦ? ካብ ኢድካስ እንታይ እዩ ዝቕበሎ ይብለና። እግዚኣብሔር ካብ ያዕቆብ ዝተቐበሎ፣ ካብ ያዕቆብ ዝረኸቦ ወላ ሓደ ነገር የለን። እምበኣር እዚ ባእሲ ዝብል ዘሎ ቃል ማንም ሰብ ንእግዚኣብሔር ክበኣሶ ዝኽእል የለን። በቲ ዓቢ ሓይሊ ዶ ክበኣሰኒ እዩ? ኣይፋል፣ ጽን ደኣ ይብለኒ እምበር ኢሉ ኢዮብ። በቲ ዓቢ ሓይሉ ምስ እግዚኣብሔር ዶ ክበኣሰኒ፣ ግናኸ ጽን ደኣ ይብለኒ ይኸውን ኢሉ። እግዚኣብሔር ንያዕቆብ ጽን ኢልዎ፣ እግዚኣብሔር ንያዕቆብ ሰሚዕዎ እዩ እምበር እግዚኣብሔር ንያዕቆብ ኣይተባእሶን። እቲ ባእሲ ዝብል ዘሎ እምበኣር እንታይ ማለት ምዃኑ ባዕሉ ያዕቆብ ብዛዕባ ያዕቆብ ዝጸሓፈ ጽሑፍ ስለ ዘሎ ኣብ ኢሳያስ ንዑ ከም ኣብ ሆሴዕ ኣሎ ከም ዝበልኩም እየ፣ ክሳብ ንዓዓ ዘንበልኩም ግን ኣብ ኢሳያስ 43 ቁጽሪ 26 ዘሎ ከም በልኩም፣ ኣዘክረኒ እሞ ንሓድሕድና ንማጎት፣ ክትረትዕሲ ባዕልኻ ተዛረብ ኢሉ። እምበኣር እግዚኣብሔር ዝደሊ ዘሎ ሰብ ብፍጹም ልቡ፣ ብቕኑዕ ልቢ፣ ብንጹህ ሕልና ኣብ ቅድሚ እግዚኣብሔር ክመጽእ እሞ እግዚኣብሔር ኣይበኣሰናን እዩ። ነገር ግን እግዚኣብሔር ግን ጸጥ ኢሉ ክሰምዓና እዩ። እግዚኣብሔር ግን ጽን ኢሉ ክሰምዓና እዩ። እግዚኣብሔር ጸሎትና ክሰምዕ እሞ ክምልሰልና እዩ ዝደሊ ኣሕዋተይ። እግዚኣብሔር ብቁጥቁጡን ስቡርን ልቢ ናብኡ ክንመጽእ ከለና እግዚኣብሔር ከም መጠን ጽድቁ፣ ከም መጠን ዕቤቱ ናባና ይመጽእ ኣሕዋተይ። ሎሚ እስኪ ምናልባት እግዚኣብሔር ናብ ህይወተይ ይደሊ እየ፣ ናብ ግለይ ክንብል ከለና፣ ናብ ማሕበር ክንብል ከለና እግዚኣብሔር ከም መጠን ምሕረቱ፣ ከም መጠን ዕቤቱ ክሳብቲ ልብና ዝሓረስናዮን ዘንጻህናዮን ናብ ህይወትና ይመጽእ ኣሕዋተይ። እስኪ ኣብ ሆሴዕ ምዕራፍ 12 ቁጽሪ 4 ዘላ ከም በልኩም እሞ እንታይ ይብለና? ምስ መልኣኽ ተቃለሰ እሞ፣ እዚ መልኣኽ እዚ መልኣኽ ናይ እግዚኣብሔር ምግላጽ ማለት እዩ። ምስ መልኣኽ ተቃለሰ እሞ ኣሰነፈ ይብለና። በኸየ፣ ለመኖ ኸዓ፣ ኣብ ቤትኤል ረኸቦ፣ ኣብኡ እውን ተዛረበና ይብለና። ሕጂ ሕዙኒ፣ እግዚኣብሔር ምስ ኣምላኽ ተቃለሰ እሞ በኸየ፣ ለመኖ ይብለና። ሎሚ ሕዙኒ ኣሕዋተይ፣ ሕጂ ያዕቆብ ምስ ኣምላኽ ተቃለሰ ዝብል ዘሎ በኸየ፣ ለመነ። ኣብ ቤት እግዚኣብሔር፣ ኣብ ቅድሚ እግዚኣብሔር መጺኡ ለሚኑ፣ ተዛሪቡ። እግዚኣብሔር ከኣ ጸጥ ኢሉ ሰሚዕዎ። እግዚኣብሔር ከኣ ጽን ኢሉ ሰሚዕዎ እምበር እግዚኣብሔር ሰሚዕዎ ማለት እዩ። እቲ ቃል ክርእዮ ከለኹ ዝገረመኒ በኸየ፣ ለመነ ዝብል ቃል እዩ። ሎሚ ሓንሳብ ሓንሳብ ኣብ ቅድሚ እግዚኣብሔር መጺኻ ምብካይ ከም ኦልድ ፋሽን እዩ ዝረአ። ዝበኪ ሰብሲ ዝገርመኩም ግን ያዕቆብ ኣብ ቅድሚ እግዚኣብሔር መጺ ይብለና፣ በኸየ እሞ ለመኖ ኸዓ ይብለና። ንእግዚኣብሔር ዘሰዓሮ እምበኣር ዝገርመኩም ኣምላኽ ልቡ ተሰብረ። ዝተሳዕረ ያዕቆብ ክበኪ ጀሚሩ፣ ክልምኖ ጀሚሩ፣ ኣብ እግሩ ወዲቑ ማለት እዩ። ሽዑ ድማ እንታይ ኢልዎ? ምስ ሰብን ምስ ኣምላኽን ተቓሊስካ ስዒርካ ኢኻ ኢልዎ። ንዓይ እንድሕር ስዒርካኒ፣ ንዓይ ተሒዝካኒ፣ ንሰብ ክትፈርህ ኣየገድሰካን ኢልዎ። ኣሕዋተይ፣ ንዓይ ንዓኻትኩም ሎሚ ዘድልየና ንኣምላኽ ክንስዕሮ እዩ። ንኣምላኽ ከነሸንፎ እዩ። ዝገርመኩም፣ ንኣምላኽ ነሸንፎ ግን ተባኢስናዮ ደይኮነሲ፣ ኣብ ቅድሚኡ ብጽድቂ ከም መጠን ምሕረቱ፣ ብዝተሓርሰ ልቢ፣ ብንጹሕ ሕልና፣ ብተሰብረ ልቢ፣ ብቕጥቁጥ ልቢ ክንመጽእ ከለና ንእግዚኣብሔር ንረትዖ። እግዚኣብሔር ካብ ጽን ኢሉ ይሰምዓና እሞ፣ ምስ ሰብን ምስ ኣምላኽን ተባኢስካ ኢኻ እሞ፣ ስለዚ ድሕሪ ሕጂ ኢልዎ፣ ንስኻ ያዕቆብ ኣይኮንካን፣ እስራኤል ኢኻ ኢልዎ። እስራኤል ማለት መስፍን ኣምላኽ ማለት እዩ። እግዚኣብሔር ንያዕቆብ ድሕሪ ደጊም ንስኻ መስፍን ኣምላኽ ኢኻ፣ ቀደም ጠባሪ ኔርካ፣ ቀደም ታሪኽካ ክፉእ እዩ፣ ሕጂ ግና ድኻምካ ኩሉ፣ ክእለትካ ኩሉ፣ ብቕዓትካ ኩሉ ኣለኒ ዝበልካዮ ስለ ዝደርበኻዮ፣ ድሕሪ ደጊም ኣነ እየ ብቕዓትካ፣ ድሕሪ ደጊም ኣነ እየ ክእለትካ፣ ድሕሪ ደጊም ኣነ እየ ፍልጠትካ፣ ድሕሪ ደጊም ኣነ እየ ጉልበትካ፣ ድሕሪ ደጊም ኣነ እየ ምርኩስካ፣ ድሕሪ ሕጂ ድማ ኣነ ስለ ዘለኹ ምሳኻ ሰብ ኣይስዕረካን ኢሉ። ኣሕዋተይ ቅዱሳን፣ ኣነ ንስኻትኩምን ኣብ ጉልበትና ዝተመርኮስናዮ፣ ኣብ ፍልጠትና ዝተመርኮስናዮ፣ ኣብ ክእለትና፣ ኣብ ተንኮልና ዝተመርኮስናዮ፣ ሎሚ ንሱ ከብቅዕ ኣለዎ። ያዕቆብ ክብል ቃል እዩ። ያዕቆብሲ ክሳብ ተሽዓ መዓልቲ ብዝተፈላለየ ጥበብ ናይ ክእለቱ ገለመለ እናገበረ ያዕቆብ እዩ ነይሩ። ጠባሪ እዩ ነይሩ። ሓዉ እንታይ ኢልዎ? ቀደሙ ንስኻ ያዕቆብ እንዲኻ ኢልዎ። ጠባሪ እንዲኻ ኢልዎ። ቀደሙ ክትወለድ ከለኻ ኣእጋረይ ሒዝካ እንዲኻ ወፂኻ ኢልዎ። ዝገርመኩም፣ ፈጺሙ ፈጺሙ ያዕቆብ ከምኡ ዓይነት ሰብ ነይሩ። ሕጂ ግን ያዕቆብ ተሳዒሩ። ሕጂ ግን ያዕቆብ ብኽያት ጀሚሩ። ሕጂ ግን ያዕቆብ ክልምን ጀሚሩ። ብቕጥቁጥን ስቡርን ልቢ፣ ብንጹህ ሕልና፣ ብጽድቂ ንእግዚኣብሔር ጸዊዕዎ። ድሕሪ ደጊም ዝገርመኩም፣ ያዕቆብ ድሕሪ ደጊም እዚ ቦታ እዚ ያዕቆብ ዝተለወጠ ህይወት ሒዙ እዩ። ያዕቆብ ኣብ ዝኣተዎ በረኸት፣ ኣብ ዝኣተዎ እናባረኸ ዝኸይድ፣ ኣብ ዝኸዶ ብበረኸት፣ ንደቁ ንበረኸት፣ ንፈርዖን ኣብ ዝኣተዎ ኣእዳዉ እናዘርግሐ ዝባርኽ ሰብኣይ ኮይኑ። ኣሕዋተይ፣ እግዚኣብሔር እንምካሓሉ ጉልበትና፣ ፍልጠትና ኣለና ንብሎ ናህና ታክቲክ ብምሉኡ ኣብ ምውዳእ ገጹ እዩ ዘምጻና። ሎሚ ሓንቲ ክሓስብ ከለኹ እንታይ ይገርመኒ፣ ሎሚ ኣብ ዘመንና ሲ ምስ ቃል ኣምላኽ ክሪኦ ከለኹ ብክርስቶስ ብርቱዓት ኢና። ኣሜን ዶ? ዝገርመኒ ግን ሲ ጳውሎስ ሲ ብርቱዕ ኢሉ መብዛሕትኡ ትምክሕቱ ሲ ተቐጥቂጠ ኢሉ ክምካሕ ከሎ፣ ብጥሜት ክምካሕ ከሎ፣ ብዕርቃኑ ክምካሕ ከሎ፣ ትምክሕቱ ሲ ኣብዚ ክፍሊ እቲ ካልኣይ ቆሮንቶስ ምዕራፍ 12 እስኪ ከንብበልኩም ቁጽሪ 6። እምበኣርከ ምስ ዝደክም ሽዑ እየ ዝብርትዕ እሞ፣ ምእንቲ ክርስቶስ ኢለ ብድኻም፣ ብጸርፊ፣ ብሓሳር፣ ብምስጓግ፣ ብጸበባ እሕጎስ ኣለኹ። ዝገርመኩም፣ ንእግዚኣብሔር ኣብ ህይወትና ክግለጽ ጥበብ ናህና ከየልገሰ እግዚኣብሔር ጥበብ ናቱ ኣብ ህይወትና ክግለጽ ኣይክእልን እዩ። ጉልበትና ከየልገሰ ጉልበት ኣምላኽ ኣብ ህይወትና ክንርኢ ንኽእል ኢና። ፍልጠትና ከየልገሰ ፍልጠቱ ክንርኢ ንኽእል። ኣሕዋተይ፣ እግዚኣብሔር ናህና ነገር ኣየድልዮን እዩ። ናህና ነገር ዘድልዮ ተዝኸውን እግዚኣብሔር በብሉጻቶም ጥራይ ምወሰደ። ኣምላኽ ናይ ሰብ ነገር ኣይደልን እዩ። ኣምላኽ ብርእሱ ክኢላ እዩ ኣሕዋተይ። እምበኣር ከም ያዕቆብ እምበኣር ዝገርመኩም ክንመጽእ እሞ ናብ እግዚኣብሔር ክንመጽእ እሞ ብዝተሓርሰ ልቢ፣ ብቕጥቁጥ ልቢ፣ ብስቡር ልቢ፣ ብንጹህ ሕልና፣ ኣግማድ ዘይብሉ፣ ጽልኢ ዘይብሉ፣ ተንኮል ዘይብሉ፣ ካልእ ማለት ልብና ብምሉኡ ተሓሪሱ ዝስማዕ ጸሎት ክንጽሊ እሞ ኣብ ቅድሚ እግዚኣብሔር ብጽድቂ ከም መጠን ምሕረቱ ንእግዚኣብሔር ንጸውዓዮ ኣሕዋተይ። ያዕቆብ ክወጽእ ከሎ ዝገርመኩም ምሕኹልቱ ተልፈፍ እናበለ ይወጽእ። ስጋዊ ነገሩ ተተልፊፉ እዩ፣ መንፈሳዊ ነገሩ ግን ተንሲኡ እዩ ኣሕዋተይ። ኣቤት እግዚኣብሔር፣ ኣንታ እግዚኣብሔር ሎሚ ህዝብኻ ምእንቲ ክሕጎስሲ መሊስካ ዶ ህይወት ኣይክትበናን ኢኻ ኢልና ክንጽሊ ግባኣና ኣሕዋተይ። ስጋዊ ነገርና እግዚኣብሔር ኣተልፊፉ፣ መንፈሳዊ ነገርና የተንስእ እግዚኣብሔር ኣሕዋተይ። ኣብ ኢሳያስ 33 ቁጽሪ 3 ዘላ ዝገርመኩም፣ እቶም ህዝብታት በታ ህማም ታዕታዕ ይሃድሙ፣ ብምትንሳእኻ ኣህዛብ ፋሕ ይብሉ ኢሉ። ዝገርመኩም፣ ያዕቆብ ብስጋ እኮ ክሕንክስ እዩ ጀሚሩ። ሕጂ ግን እግዚኣብሔር ምስኡ ስለ ዝኾነ ሓሊፉ ንኤሳው ኣሰንቢዱ፣ ኤሳው ጸጥ ኢሉ። ምኽንያቱ ያዕቆብ ዘይኮነ ኣብ ያዕቆብ ዘሎ ኣምላኽ ብርቱዕ እዩ ኣሕዋተይ። ንሕና ዘይኮንና ኣባና ክግለጽ ዘለዎ እግዚኣብሔር እዩ ብርቱዕ ኣሕዋተይ። ንሕና እምበኣር ኣሕዋተይ ኣእዳውና ክነልዕል እሞ ንሱ ኣባና ክግለጽ እዩ ዝግብኦ። ንሕና ንሱ ክሓልፍ ብህይወትና፣ ንሱ ርእሱ ክገልጽ ብህይወትና ኣብ ቅድሚ እግዚኣብሔር በኸየ እሞ ለመኖ ይብለና። ምስ ኣምላኽ ተቓለሰ እሞ ኣሰነፈ። ኣምላኽ ብጉልበት ኣይትስዕሮን ኢኻ። ንኣምላኽ ግን ቅጥቁጥን ስቡርን ልቢ ይስዕሮ። ዝገርመኩም፣ ንኣምላኽ ግን ዝተሓርሰ ልቢ ይስዕሮ ኣሕዋተይ። ዝገርምሲ እግዚኣብሔር ንያዕቆብ ክጽውዖ ከሎስ ኣታ ሓሰኻ ያዕቆብ ይብሎ። ሓሰኻ እኳ እዩ። እግዚኣብሔር ግን ነዛ ሓሰኻ ጉልበቱ ኮይኑ ተንሲኡ። ኣንታ ሓሰኻ ያዕቆብ፣ ኣንታ ሰብ እስራኤል፣ ኣነ እየ ዝድግፈካ፣ ኣይትፍራህ፣ ተበጃዊኻ ድማ ናይ እስራኤል ቅዱስ እየ ይብል እግዚኣብሔር። ዝገርመኩም፣ ያዕቆብ ሓሰኻ እዩ፣ እግዚኣብሔር ግን ጉልበት እዩ ኣሕዋተይ። ያዕቆብ ሎሚ እስራኤል ኮይኑ ኣሎ፣ ፈጺሙ ዘይትንከፍ ብርቱዕ ዝኾነ እግዚኣብሔር ዝቕልጽሙ ሰብ ብርቱዕ እዩ ኣሕዋተይ። ቅዱሳን፣ ንእግዚኣብሔር ንስዕሮ እምበኣር ብቕጥቁጥን ስቡርን ልቢ፣ ንእግዚኣብሔር ብዝተሓርሰ ልቢ፣ እግዚኣብሔር እንተ ደኣ ጸዊዕናዮ ከም ብጽድቂ፣ ከም መጠን ምሕረቱ ኣብ ቅድሚኡ ክንመጽእ ከለና፣ ከም ያዕቆብ ንእግዚኣብሔር ነሰንፎ። ሓደ መዓልቲ ጎይታ ከምዚ ኢሉ ኣሕዋተይ፣ ኣብ መንጎኹም ከ፣ ካባኻትኩም ከ ወዱ ባኒ እንተለመኖ፣ እንጌራ እንተለመኖ እምኒ ዝህቦ፣ ዓሳ እንተለመኖ ኸዓ ተመን ዝህቦ እንታዋይ እዩ ኢሉ። ንስኻትኩም እኳ ብባህርኹም ክፉኣት ክነስኹም ንደቅኹም ጽቡቕ ምሃብ ካብ ፈለጥኩምሲ፣ እቲ ናይ ሰማይ ኣቦኹም ደኣ ነቶም ዝልምንዎ ክንደይ ኣብዚሑ መንፈስ ቅዱሱ ዘይህቦም ኢሉ። ቅዱሳን፣ መንፈስ ቅዱስ እዩ ዘድልየና። መንፈስ ቅዱስ ከኣ ነቶም ዝልምንዎ፣ ኣምላኽ ግን ብጽድቂ ዝልምንዎ፣ ብተሰብረ ልቢ ዝልምንዎ፣ ብዝተሓርሰ ልቢ ዝልምንዎ፣ ብንጽህና ዝልምንዎ፣ ብጽድቂ ዝጸርዑ እግዚኣብሔር ንዕኦም ድማ መንፈሱ ኣብዚሑ ክህቦም ይከኣል ኣሕዋተይ። ቅዱሳን፣ መንፈስ ቅዱስ እዩ እምበኣር ናይ ምንቕቓሕ ምንጪ። መንፈስ ቅዱስ እዩ እምበኣር ናይ ርትዒ ምንጪ። መንፈስ ቅዱስ እዩ እምበኣር ናይ ሓይሊ ምንጪ። መንፈስ ቅዱስ እዩ እምበኣር ናይ ቅድስና ምንጪ። መንፈስ ቅዱስ እዩ ናይ ህይወት ምንጪ። መንፈስ ቅዱስ እዩ ዘድልየና። መንፈስ ቅዱስ ከኣ ነቦ ብወዱ ብየሱስ ክርስቶስ ስም ብኡ ብጽድቂ ብዝተሓርሰ ልቢ፣ ብቕኑዕ ልቢ እንተለመናዮ ኣብዚሑ ክህበና እዩ። ንጎይታ እስከ ክብሪ ሃብዎ። እግዚኣብሔር ይባርኩም። እግዚኣብሔር ይባርኩም። ካብ ዘለኹም ሓፍ ኢልና ክንጽሊ ኢና። እስከ እግዚኣብሔር ይባርኩም። ካብ ዘለና ሓፍ ኢልና ክንጽሊ ኢና። ጎይታ ይባርኩም። እስከ ኣሕዋተይ፣ እስከ ብቕጥቁጥ ልቢ፣ ብስቡር ልቢ እስከ ንእግዚኣብሔር እስከ ክንጽውዖ ኢና። ሕጂ ኮነ ቀንዲ ግን እስከ ንጎይታ ንጸውዓዮ ኣሕዋተይ። እቲ ቃል ሒዝናዮ ናብ ገዛና ንኺድ። እግዚኣብሔር ብዝተሓርሰ ልቢ ከም መጠን ምሕረቱ ብጽድቂ ንዝጸርዑ ይሰምዖም እዩ ኣሕዋተይ። እግዚኣብሔር ይርከበሎም እዩ። እግዚኣብሔር ክርከበልና ይኽእል እዩ ኣሕዋተይ። እስከ ንጸውዓዮ ንጎይታ ኣሕዋተይ። ሃሌሉያ። እስኪ ብጽድቂ እስከ ሓደ እኳ ኢሉ እግዚኣብሔር ባዕሉ ብጽድቂ ዝጠርዕ የልቦን ኢሉ ኣሕዋተይ። ሎሚ እስኪ ብጽድቂ እስኪ ክንጠርዕ ኢና። እስከ እግዚኣብሔር እስኪ ካብ መንፈሳዊ ድኻም፣ ካብ ተቐዳሚቲ ፍቕሪ ምዝሓል፣ ካብ መንፈሳዊ ሞት ኣውፃና እናበልና እስከ ካብ ልብጥ ዝበለ ናብራ፣ ኣይ ውዑይ ኣይ ዝሑል ዝኾነ ናብራ ካብዚ እግዚኣብሔር ኣውፃኒ እስከ ንበሎ ኣሕዋተይ። መንፈስ ቅዱስ ጥራይ እዩ ከውፃኪ፣ ከውፃካ፣ ከውፃኒ ዝኽእል። ሰብ ካብ ውዑይ ዝሑል ዝኾነ ናብራ ከውፃና ኣይክእልን እዩ። ሰብ ህይወት ሂቡ ህያዋን ክገብረና ኣይክእልን እዩ። ሰብ ነታ ሓዳሽ ፍቕርና ክሕድስ ኣይክእልን እዩ። መንፈስ ቅዱስ ግን ይኽእል እዩ ኣሕዋተይ። ስለዚ እምበኣር ህዝብኻ ምእንቲ ክሕጎሲ መሊስካ ህይወት ኣይክትበና እንዲኻ ንብሎ እስከ። እግዚኣብሔር ህይወት ኣይክትበና እንዲኻ፣ ኣይክትንስኣና እንዲኻ፣ ኣይክትቆመልና እንዲኻ። ሎሚ እስኪ ከም ያዕቆብ እስከ ኣሕዋተይ ድኻምና ክንእመን ኢና። ክእለትና ዘይኮነ፣ ጥበብና ዘይኮነ፣ ናህና ዝተፈላለየ ተንኮል ዘይኮነ፣ ዝተፈላለየ ናይ ሰብ ኣሰራርሓ ዘይኮነ፣ ኣምላኻዊ ኣሰራርሓ። ያዕቆብ ግና ኣብለና በኸየ ለመኖ ኣብለና። እግዚኣብሔር ይሰምዕ እዩ። ንኣምላኽ ዘሕምቆ ቁጥቁጥን ስብሩን ልቢ ንእግዚኣብሔር የሕምቆ፣ ንእግዚኣብሔር የሰንፎ ብል። ስለዚ እስከ ኣሕዋተይ ንኣምላኽ ከነሰንፎ ይከኣል እዩ። ኣምላኽ ይሰዓር እዩ። ኣምላኽ መንፈሱ ክህበና ከም ቃሉ ምስ ንመጽእ ከም ያዕቆብ ክንስዕሮ ወይ ከዓ ከነሰንፎ ብልማኖ ንእግዚኣብሔር ብጸሎትን ልማኖን ምስ ናይ ምስጋና ናብ ዝፋኑ ምስ ንመጽእ እግዚኣብሔር የተንሳእና። ሃሌሉያ። ወእግዚኣብሔር እንደገና ህይወት ሃበና እግዚኣብሔር። ወእግዚኣብሔር እንደገና ህይወት ሃበና እግዚኣብሔር። ፍቕርና ሓድስ እግዚኣብሔር። ፍቕርና ሓድስ እግዚኣብሔር። ፍቕርና ሓድስ እግዚኣብሔር። ቀዳሚቲ ፍቕርና ሓድስ እግዚኣብሔር። ቀዳሚቲ ፍቕርና ሓድስ እግዚኣብሔር። ህያዋን ግበረና እግዚኣብሔር። ካብ ኣይውዑይ ኣይዝሑል፣ ካብ ልብጥ ዝበለ ናብራ ኣውፃና እግዚኣብሔር። ካብ ልብጥ ዝበለ ናብራ ኣውፃና እግዚኣብሔር። ሎሚ ኣብ ማእኸል ህዝብኻ ምንቕቓሕ ይኹን። ወእግዚኣብሔር ምንቕቓሕ ይኹን። ወእግዚኣብሔር ምንቕቓሕ ይኹን። ወእግዚኣብሔር ምእንቲ ህዝብኻ ክሕጎሲ መሊስካ ሎ ህይወት ኣይክትበናን ኢኻ ኢልና ናባኻ ንእውጅ ኣለና። ንዓኻ ንጽዋዓካ ኣለና። ናባኻ ንምህለል ኣለና እግዚኣብሔር። ትምክሕትና ንስኻ ኢኻ። ትውክልትና ንስኻ ኢኻ። ጉልበትና ንስኻ ኢኻ። ክእለትና ንስኻ ኢኻ። ብቕዓትና ንስኻ ኢኻ። ፍልጠትና ንስኻ ኢኻ። ምርኩስና ንስኻ ኢኻ። ጽላልና ንስኻ ኢኻ። ኩሉም ብኩሉ ንስኻ ኢኻ ወእግዚኣብሔር። ወእግዚኣብሔር ህዝብኻ ምእንቲ ክሕጎስ መሊስካ ህይወት ሃበና። ወእግዚኣብሔር ህይወት ሃበና። ኣተንስኣና እግዚኣብሔር። እስከ ኣሕዋተይ እስከ ሓንሳብ እስከ ጸልዩ። ብዛዕባ ህይወትኩም እስከ ጸልዩ። ኣተንስኣኒ እስከ በልዎ። ኣንቃሓኒ እስከ ንበሎ ኣሕዋተይ። ኣንቃሓኒ እስከ ንበሎ። ኣንቃሓኒ እስከ ንበሎ። ኣተንስኣኒ እስከ ንበሎ። እንደገና ህያው ግበረኒ እስከ ንበሎ። ኣበርትዓኒ እስከ ንበሎ። ኣውፅኣኒ እስከ ንበሎ ኣሕዋተይ። ሃሌሉያ፣ ሃሌሉያ። ክብሪ ንበካ ኣለና ጎይታ። ስለዚ ምሸት ክብሪ ንበካ ኣለና እግዚኣብሔር። ስለዚ ኣጋ ምሸት ክብሪ ንበካ እግዚኣብሔር። ስለ ምሕረትካ ክብሪ ንበካ ኣለና እግዚኣብሔር። ስለ ለውሃትካ ክብሪ ንበካ ኣለና እግዚኣብሔር። ስለ ጸጋኻ ክብሪ ንበካ ኣለና እግዚኣብሔር። ስለ ሕያውነትካ ክብሪ ንበካ ኣለና እግዚኣብሔር። እግዚኣብሔር ሎሚ ምሸት ኣብ ቅድሜኻ ንመጽእ ኣለና። ኣብ ቅድሜኻ ንመጽእ ኣለና እግዚኣብሔር። ኣብ ቅድሜኻ ንመጽእ ኣለና እግዚኣብሔር። እግዚኣብሔር ኣብ ቅድሜኻ ንመጽእ ኣለና። ህዝብኻ ተንስእ እግዚኣብሔር። ንኣሓታ ተንስኣየን፣ ንኣሕዋታ ተንስኣዮም፣ ነቦታታ ተንስኣዮም፣ ነዴታታ ተንስኣየን። በኢየሱስ ስም ትንሳኤ ይኹን። ትንሳኤ ይኹን እግዚኣብሔር። ትንሳኤ ይኹን እግዚኣብሔር። በኢየሱስ ስም ትንሳኤ ይኹን። ብጎይታ በኢየሱስ ስም ትንሳኤ ይኹን። በኢየሱስ ስም ትንሳኤ ይኹን። እግዚኣብሔር ህዝብኻ ምእንቲ ክሕጎሲ መሊስካ ህይወት ሃበና እግዚኣብሔር። መሊስካ ህይወት ሃበና እግዚኣብሔር። ንግብርታትካ እግዚኣብሔር ኣብ ማእከል ኣሕዛብ ንስኻ ኣብርዮ ንብለካ ኣለኻ። ወእግዚኣብሔር መሊስካ ህያው ግበረና። መሊስካ ህያው ግበረና። ኣተንስኣና እግዚኣብሔር፣ ኣንቅሓና እግዚኣብሔር፣ ዎ እግዚኣብሔር ኣንቅሓና። እስኪ ሓደ ነገር ክንጽሊ ኢና ኣሕዋተይ። እንታይ ክንጽሊ ኢና መስለኩም? ሎማዓንቲ ንጽልዮ ፍልይ ዝበለ ጸሎት ክንጽሊ ኢና። እስኪ ሎሚ ከይተረድኣና ልብና ዘይተሓርሰ፣ ዘይፈልጦ ኣግማድ ይህልወኒ እዩ፣ ዘይፈልጦ ቂም ይህልወኒ እዩ፣ ዘይፈልጦ ነገር ይህልወኒ እዩ እሞ ኣብ ቅድሚ እግዚኣብሔር ሎሚ ልበይ ከንጽህ ዝብል እስከ ኣብዚ ቅድሚት እሞ ምጹ። እስከ ሓቀኛ ንስሓ ክንንሳሕ ኢና ኣሕዋተይ። እስከ ሓቀኛ ንስሓ። ኣነ ዘይፈልጦ ኹን ንፈልጦ ኹን እንተ ደኣ ኣብዚ ልብና ክህሉ ይኽእል እዩ። እግዚኣብሔር እዩ ዝፈልጥ ኣሕዋተይ። እግዚኣብሔር እዩ ዝፈልጥ። ኣምላኽ ግን እንታይ ኢሉ? ብዝተሓርሰ ልቢ፣ ብቁጥቁጥን ስቡርን ልቢ ኩላህና እስከ ንእግዚኣብሔር ሎማዓንቲ ክንደልየና እስከ ኣሕዋተይ። ንእግዚኣብሔር እስከ ክንንሳሕ ኢና ኣሕዋተይ። እግዚኣብሔር ዝሰምዖ ዓይነት ጸሎት ክንጽሊ ኢና። እግዚኣብሔር ጥርዓና ብጽድቂ ክንጠርዕ ኢና እስከ። ብጽድቂ ክንጠርዕ ኢና ናብ እግዚኣብሔር ገጽና። ጎይታ ባርካ። ብጽድቂ ናብ እግዚኣብሔር ገጽና ክንጠርዕ ኢና እስከ። እስከ እግዚኣብሔር ይመስገን። ልብና እስከ ወኣምላኽ ከም ሳህልኻ መሓረኒ። ከምቲ ብዙሕ ርሕራሔኻ ኣበሳይ ደምስስ። ወኣምላኽ ጽሩይ ልቢ ይፍጠረለይ። ቅዱስ መንፈስካ ኣይተግድፈኒ። ብፍቓደኛ መንፈስ ደግፈኒ እናበልና እስከ ኣብ ቅድሚ እግዚኣብሔር ልብና እስከ ንእግዚኣብሔር ሎሚ ምሸት ርእስና ክንህቦ እስከ። ዘይረኣኽዎ ዘይፈልጦ ነገር ሎማዓንቲ ክህልወኒ ይኽእል እዩ፣ ክህልወኪ ይኽእል እዩ። ኣግማድ ዘበለ ኩሉ፣ ዘይተሓርሰ ልቢ፣ ዘይተገርዘ ልቢ ብምሉእ እግዚኣብሔር ክገዝሮ ይኽእል እዩ ኣሕዋተይ። እስኪ ኣብ ቅድሚ እግዚኣብሔር ንእግዚኣብሔር ብንጹህ ልቢ ይደልዮ ኣለኹ። ንእግዚኣብሔር ብንጹህ ልቢ ክጽውዖ ደሊ ኣለኹ። ኣብ ቅድሚ እግዚኣብሔር ልበይ ይደልዮ እዩ። መንፈስ ኣምላኽ ናብ ህይወተይ ክመጽእ ደሊ እዩ። ክትንስእ ደሊ እየ፣ ክብርትዕ ደሊ እየ። ኣይተኻእለንን እሞ ልበይ ክፍትሽ ደሊ እየ ዝብል ሰብ ብሓንሳብ ኮይንና ክንጽሊ ኢና። ብዘይገድስ ኣነ ቀዳማይ ደልየ ኣለኹ፣ ምኽንያቱ ልብና እግዚኣብሔር እዩ ዝፈልጦ። እስኪ ብንጽህና ንእግዚኣብሔር እስኪ ክንጠርዕ ኢና። እስከ ንእግዚኣብሔር በኸየ እሞ ለመኖ እዩ ዝብል እቲ ቃል። እግዚኣብሔር ንኣምላኽካ ኣሰነፎ፣ ንኣምላኽን ሰብን ኣሕሚቕካ ኢኻ እሞ፣ ድሕሪ ደጊም ንስኻ ያዕቆብ ኣይኮነን ስምካ፣ ድሕሪ ደጊም ጠባሪ ይኮንካ ንስኻ፣ መደናገሪ ይኮንካ ንስኻ፣ ድሕሪ ደጊም ንስኻ መስፍን ኣምላኽ ኢኻ። ድሕሪ ደጊም ንስኻ እናሰዓርካ፣ ኣነ ክዋግኣልካ እየ፣ እቲ ውግእኻ ክዋግኣልካ እየ፣ እቲ መገድኻ ኣነ ክኸደልካ እየ፣ ንስኻ ክጸረካ እየ፣ ኣነ ክሕንግረካ እየ፣ ኣብቲ ትደኽመሉ ቦታ ኣነ ክሕንግረካ እየ፣ ኣብቲ ዝኸብደካ ቦታ ኣነ ከውጽኣካ እየ ይብል እግዚኣብሔር መንፈስ ቅዱስ። ኣጆኹም እስከ ኣሕዋተይ።